ንሳቶም ንሕና ናይ ተበለጽቲ ፍልስፍና፣ ምፍንጣሕ ልማዶም መርኣዪ ስንፍና፣ ብሕቡእ ምሂዞም በለጽ ፍልስፍና፣ ንሕና ንሳቶም ኢሎም ክፈላልዩና፣ ኣብ ነንሕድሕድኩም ተጻብኡ ይብሉና፣ ንሶም ይስዕስዑ ዓሳ እናበልዑና፣ ንሳቶም ከፍርሱ ክንዋቐስ ንሕና፣ በለጽ ዕላምኦም ሓቂ ከይመስለና። ሽርሒ ዝልማዶም ናይ ጥፍኣት ሃንደስቲ፣ ፋሕፋሕ ከብሉና ቁንጣሮ ዕትርቲ፣ ይትረፍ ዶ ቁሚጦ ዘይበቅዕ ንዳእቲ፣ ህጓጉ ሓሳባቶም ዘይብሉ ምህርቲ። ሃገር ኣጽኒቶማ ስራሕ ኣጋንንቲ፣ መኻናት ገይሮመን ወላዳት ኣንስቲ፣ ክሳራ ገይሮሞ እቲ ኩሉ መስዋእቲ። ኤርትራዊ መርምር ሕልና ዘለካ፣ ትርጉም ንሕና ንሕና ክንደይ ከይጠፍኣካ፣ ኣብቲ ልቦናኻ ውስኽ ከብለልካ፣ ሕማም ንሕና ንሕና እንድሕሪ ሒዙኳ፣ ንሕና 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 ጥራይ እዩ ዘብለካ። ሕልና ጎልቢቡ ምርኣይ ይኸልኣካ። እረ ገሊኦምስ ዓዊሮም ብጥርሱ፣ ኣብ ብርሰት ህዝብና ኢዶም ዝሕውሱ፣ ከይሓፈሩ ይብሉኻ ንሕና ንሱ። ሕማም ንሕና ንሕና ፍሉይ እዩ ንበይኑ፣ ዘይጭበጥ ሓሳብ ኣብ ርእስኻ ኮይኑ፣ ንሕና ኩሉ ሳዕ ጀጋኑ፣ ባዕላትና ንነኣድ ባዕልና ደያኑ የብለካ። መመሊሱ ይገድድ ንሱ ከይኣኽለካ፣ ሓቅነት ዘይብሉ ሓሶት ይመልኣካ። ብዛዕባ ንሳቶም ክትሓስብ ከለኻ፣ ግጉይ ስምዒታት ፍጹም ጎልቢቡካ፣ ንሳቶም ኩሉ ሳዕ ድኹማት፣ ኩሉ ሳዕ ክፉኣት፣ ወትሩ ጠላማት፣ ብሰንኮም እዩ ዝመጽኣና መዓት። ብሰንኮም፣ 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 ኩሉ ብሰንኮም የብለካ። እወ፣ ንሕና ንሕና ዝተባህለ ሕማም፣ ነቶም ተታሊልካ ንሳቶም፣ ኦ እቲኣቶም ዝበልካዮም፣ ምሳኻ ከለዉ ዘርሓቕካዮም፣ ብውሽጢ ደፍኣካ ኣይትፍቶ ጽልኣዮም። ርሓቑለይ ትብሎም ጓኖት መሲሉኳ፣ ምጉናጽ ትጅምር ሕሉፍ ሓሊፉኳ፣ ደሓር ተናድዮም ጽብብ ምስ በለካ። ብግሁድ እውን ይኹን ወይ እውን ብሰላሕታ፣ ጉዳይ ህዝቢ ሃገር ሕማም ንሕና ንሕና እንተላታ፣ ኣፈላላይ ንሕና ንሳቶም እንተበዚሓታ፣ ንጓኖት መኽሰብ እያ ስቓይ ዋናታታ። ንሕና ንሕና ዝተባህለ ሕማም ፈውሲ ንርከበሉ ይኣክል ምጽማም። ደቂ ሃገር፣ ንሕና ንሕና ምባል ንሳቶም ገዲፍና፣ ንኹሉ ትጎድእ ሕማም እንተኾይና፣ ፈውሲ ንርከበላ ፈውሲ በይና። እወ፣ ደቂ ሃገር፣ ሓደ ኮይንና፣ ንሕና ምስኣቶም ንሳቶም ምሳና፣ ብስኒት ሓቢርና ንሕና እንተበልና፣ ኣብ ትሕቲ ህዝጊ፣ ማዕርነት ብሕጊ፣ ሓድነት ህዝቢ እዩ ፈውሲ ዝኾነና። ወላ ሕሉፍ ታሪኽ ክንነብብ ከለና፣ ብፍልጠት ንርኣዮ ብናይ ሓባር ንሕና። ካብ ረሲኣን ንርሓቕ ከይዓርብ ተስፋና፣ ንሕና ንሳቶም ዝብሉ በለጽ ፍልስፍና፣ ርስትኻ ዘሪፎም ኪድ ንዓዲ ጓና፣ ዓዲ ዝነበረት ሃገር ኮይና ዑና። ወዲ ሃገር፣ ናብቲ ፍሩስ ዑና ትኸይድ ትምለስ፣ ኣብ መቓብር ሓውካ ደጊስካ ትሕጎስ፣ ንዓ ግደፍ ናብ ልብኻ ተመለስ። ሕቶታት ኩላህና ብርትዒ ክምለስ፣ ብስርዓተ ሕጊ ኣሚንካ ተቐለስ፣ ብቕኑዕ ሕልና ንፍትሒ ተቓለስ። ተንስእ ተበራበር፣ ሃየ ተንቀሳቐስ፣ ኩላትና ብሓባር ዓድና ክንምለስ። ካብ በለጽ ንሕና ንሳቶም ብንቕሓት ርሒቕና፣ ብልሳን ዘይኮነስ ተግባር እንተርኢና፣ ሽዑ እዩ ዝፍለጥ መገዲ ቅንዕና። በዓል ክእለት ምሁር ክምህረና፣ ከምቲ ግቡእ ንቡር ሕጊ ክገዝኣና፣ ቆጽሊ ዘንበርናሉ ከመሓድረና፣ ካብዚኣ ንላዕልስ እንታይ ምደለና? ኣብዚ ሕማቕ ግዜ ዘመነ ኮሮና፣ ኣምላኽ ይዓድልኩም ጸጋ ምስ ጥዕና። ኣብ መወዳእታ፣ ምሁር ይምሃረና፣ ሕጊ ይግዝኣና፣ ለባም የመሓድረና። ሓውኩም ሃብቶም።